ቀዳማይ መልእኽቲ ጴጥሮስ፣ መልእኽቲ ጴጥሮስ ጸሓፊኡ ባዕሉ ሃዋርያ ጴጥሮስ ምዃኑ ገሊጹ ኣሎ። ጴጥሮስ ስደት ብእስር ቤትን ብመውቃዕትን ኣብ መጀመርታ ኣገልግሎቱ ዝጠዓመ ሃዋርያ እዩ። ጴጥሮስ ብዙሕ ግዜ ድማ ተሓጊዙ እዩ። ብዙሕ እቲ ዘሕለፎ ፈተናታት እንደገና እቶም ክርስትና ዝሰዓቡ ክቕተሉን ቤተ ክርስቲያን ክትብተን ርእዩ ኣሎ። በዚ ኩሉ ግና ክርስቶስ ይፈልጦ እዩ። ንትብዓቱ ብትንሳኤ ጎይታናን መድሓኒናን ኢየሱስ ክርስቶስ ዘነቓንቖ ሓደ እኳ የለን። ኣብዚ ናይ ውልቁ ኣርእስቲ ጴጥሮስ ቤተ ክርስቲያን ብምኽንያት እምነት ክትብተንን መከራ ክትጸግብ ጽሒፉ ኣሎ። በዚ ድማ ምጽንናዕን ተስፋን ሂብዋ እዩ። በዚ ኩሉ ንክርስቶስ ብእሙንነት ክትቅጽል ዝሰማምዓሉ ሓቂ እዩ። ጴጥሮስ ክጅምር ከሎ ናይ እግዚኣብሔር ምድሓን ምስጋና እዩ ዘቕርብ። ንሱ ዝገለጾ ነቶም ኣንበብቱ ኣብ እምነቶም ንምምሕያሽ ፈተነ ክገብሩ እዩ። በቲ ዘጋጥመካ ህልኽ ከም ዝሕዘካ ይኣምን ድማ እዩ። ብዙሓት ኣብ ዝሓለፈ ወለዶ ኣብቲ ናይ እግዚኣብሔር መደብን ምድሓንን ኣሚኖም እዮም። ብዙሓት ነቢያት ኣብቲ ብሉይ ብዛዕባኡ ብዙሕ ጽሒፎም፣ ነገር ግና ኣይተረድእዎን። ሕጂ ግና ምድሓን ብክርስቶስ ተገሊጹ እዩ። እቲ ክንድዚ ዝኣክል ዓብዪ ናይ ምድሓን ሓላፍነት ዝኸፈለ ጴጥሮስ ዝእዝዞ ነዚ ህይወት እዚ ብቕድስና ከነኽብሮ ይግባእ። ብኣኽብሮትን ፍርሃትን ንእግዚኣብሔር ክንድገፎ ይግባእ። ብእሙንነትን ፍቕርን ልክዕ ከም ክርስቶስ። የሱስ ክርስቶስ እቲ ምሩጽን ክቡር ርእሲ መኣዝን እዩ። ኣብ ቤተ ክርስቲያን ድማ ኣብዚ ጽኑዕ መሰረት እያ ተሰሪሓ። እቲ ዝነጸግዎ እምኒ ነቶም ዘይእዘዝዎ ንዕኦም መዐንቀፍን ውድቀትን እዩ። ነገር ግና ቤተ ክርስቲያን ኣብዚ እምኒ እዚ እያ ተሃኒጻ፣ ንሱ ድማ እግዚኣብሔር እቲ ቅዱስ ሊቀ ካህን እዩ። ቀጺሉ ጴጥሮስ ብዛዕባ ዝገብሮ ኣመንቲ ብኣሸጋሪ ግዜ ከመይ ክነብሩ ከም ዝግባእ እዩ። ክርስትያናት ልዕሊ ዘሕፍር ወቐሳ እዮም ንክርስቶስ ብኹሉ ማሕበራዊ ናብራ ከርእይዎ ዝግባእ። ኩሎም ጎይቶት ይኾኑ ባሮት፣ ኣገልገልቲ፣ ሰብኡት ወይ ኣንስቲ፣ ናይ ቤተ ክርስቲያን ኣባላት ብሓፈሻ ክርስቶስ ግድን ኣብነትና ወይ ሞዴልና ንእግዚኣብሔር ብምእዛዝ ኣብ ውሽጢ መከራ ክንከውን ይግባእ። ጴጥሮስ ዘስመረሉ ነገር እንተሃለወ፣ ካብቲ መከራ ንላዕሊ ቅኑዕ ኣመለኻኽታ ክህልወና፣ ንክርስቶስ እትስቀዮ ስቅያት ዓብዪ ምስጋና ከውህበካ እዩ። ንምድሓን ኮነ ንምንጋፍ ግን ንእግዚኣብሔር ተደገፎ። ወሲኹ ጴጥሮስ ሓደ ብሉጽ ዝኾነ መምርሒ ሂቡ እዩ። እቶም መራሕቲ ነቲ መጓሰ ኣምላኽ ኣጸቢቖም ክሕልውዎን ክጥንቀቑሉን፣ እቶም ንኣሽቱ ነቶም ዓበይቲ ርእሶም ክህብዎም፣ ነፍሲ ወከፍ ድማ ንእግዚኣብሔር ክውከልዎን ንሰይጣን ክቃወምዎን እዩ ምዒድዎም። ዝተጻሕፈሉ ዕላማ ነቶም መከራ ዝጸግቡ ክርስትያናት መተባብዒ ንምሃብ እዩ ተጻሒፉ። እቲ ቀንዲ ቃል ኣብ ምዕራፍ 1 ቁጽሪ 7 ዘሎ ኮይኑ፣ እቲ ምፍታን እምነትኩም ብምግሃድ ኢየሱስ ክርስቶስ ንምስጋናን ስብሓትን ክብርን ብሓዊ ካብ ዝኹላዕ ሓላፊ ወርቂ ኣዝዩ ከቢሩ ምእንቲ ክርከብ እንተ ኣድለየስ፣ ሕጂ ብብዙሕ ዝዓይነቱ ፈተና ምስ ጎየኹም ብእኡ ክትሕጐሱ ኢኹም። ብእምነትካ ትፍተን እንተ ደኣ ኣለኻ፣ ንክርስቶስ ብቑዕ ኮንካ መከራ ትጸግብ ስለ ዘለኻ ክትሕጐስ ይግብኣካ። ንሱ ንዓና ተሰቂሉና እዩ፣ ከምኡውን እቶም ሰዓብቱ ሃዋርያት። ንስኻ እውን ክቡር ሓወይ ሓፍተይ፣ ናብ ክርስቶስ ብሓቂ እንተ ደኣ መጺኻ ኮንካ፣ ንእግዚኣብሔር እሙን ምዃንካ ዓቢ እዩ። እዚ ዝረኣናዮ ድሕሪ ባይታ ናይ ቀዳማይ መልእኽቲ ጴጥሮስ ክኸውን ከሎ፣ ምዕራፍ 1 ቁጽሪ 1። ጴጥሮስ ሃዋርያ የሱስ ክርስቶስ ነቶም ኣብ ጴንጦስን ኣብ ገላትያን ኣብ ቀጶዶቅያን ኣብ እስያን ኣብ ቢታንያን ፋሕ ኢሎም ዘለዉ ሕሩያት፣ ከምቲ ናይ ቀደም ፍልጠት እግዚኣብሔር ኣቦና ብቅድስና መንፈስ ንምእዛዝን ብደም የሱስ ክርስቶስ ንምንጻግን ጸጋን ሰላምን ኣባኻትኩም ይብዛሕ። ቁጽሪ 3ን 4ን። እቲ ንዘይሓልፍን ዘይረክስን ዘይጽምሉን ኣብ ሰማያት ተኣርኒቡልኩም ዘሎ ርስቲ ብናይ የሱስ ክርስቶስ ትንሳኤ ካብ ምዉታት ብብዝሒ ምሕረቱ ንህያው ተስፋ ብሓድሽ ዝወለደና ኣምላኽ ኣቦ ጐይታና የሱስ ክርስቶስ ይባረኽ። ህያው ተስፋ። ቁጽሪ 5። ንስኻትኩም ብሓይሊ ኣምላኽ ብእምነት ነቲ ብዳሕራይ ዘመን ክገሃድ ዘለዎ ተዳለወ ምድሓን ተሓሊኹም ኣለኹም። እቲ ምፍታን እምነትኩም ብምግሃድ የሱስ ክርስቶስ ንምስጋናን ስብሓትን ክብርን ብሓዊ ካብ ዝኹላዕ ሓላፊ ወርቂ ኣዝዩ ከቢሩ ምእንቲ ክርከብ፣ እንተ ኣድለየስ ሕጂ ብብዙሕ ዝዓይነቱ ፈተና ምስ ጎየኹም ብእኡ ክትሕጐሱ ኢኹም። ነዚ ከይረኣኹምዎ እተፍቅርዎ፣ ሕጂ እውን ከይረኣኹምዎ ብኡ እትኣምኑ ዘለኹም፣ ነቲ መደምደምታ እምነትኩም፣ ንሱ ድማ ምድሓን ነፍሳትኩም፣ ምስ ረኸብኩምዎ ብዘይንገርን ክቡርን ሓጎስ ክትሕጎሱ ኢኹም። እቶም ብዛዕባ እቲ ንኣኻትኩም እተመደበ ጸጋ እተነበዩ ነቢያት ብዛዕባ እዚ ምድሓን እዚ ደለዩን መርመሩን። እቲ ኣባታቶም ዝነበረ መንፈስ ክርስቶስ፣ ብስቓይ ክርስቶስን በቲ ድሕሪኡ ዘሎ ክብርን ቀዲሙ ከም ዝመስከረ፣ ንየናይ ወይስ ንኸመይ ዝበለ ዘመን ከም ዘመልከተ እናመርመሩ፣ ንኣኻትኩም እምበር ንርእሶም ከም ዘየገልገሉ ተገልጸሎም። እዚ እውን በቶም በቲ ካብ ሰማይ እተላእከ መንፈስ ቅዱስ ገይሮም ወንጌል ዝሰበኩልኩም፣ ሕጂ ተነግረልኩም፣ መላእኽቲ ናብኡ ክጥምቱ ይብህጉ እዮም። ብቅድስና ንበሩ። ቁጽሪ 13። ስለዚ ሓቋቆ ልብኹም ተዓጢቕኩም፣ እናተጠንቀቕኩም፣ ነቲ ብምግሃድ ኢየሱስ ክርስቶስ እትረኽብዎ ጸጋ ምሉእ ተስፋ ግበሩ። ከም እዙዛት ውሉድ እምበር፣ ከምቲ ብዘመን ድንቁርና ከለኹም ዝገበርኩምዎ ናይ ቀደም ትምኒት ኣይትግበሩ። "ኣነ ቅዱስ እየ እሞ ቅዱሳት ኩኑ" ዝብል ጽሑፍ ስለ ዘሎ፣ ከምቲ እቲ ዝጸውዓኩም ቅዱስ ዝኾነ፣ ንስኻትኩም እውን ብኹሉ ንብረትኩም ቅዱሳት ኩኑ። ነቲ ንነፍሲ ወከፍ ብዘይ ኣድልዎ ከከም ግብሩ ዝፈርድ፣ ንስኻትኩም ኣቦ ኢልኩም እትጽውዕዎ ካብ ኮንኩምሲ፣ ኣብዚ ዘመን ግሽነትኩም ብፍርሃት ንበሩ። ካብቲ ካብ ኣቦታትኩም እተቐበልኩምዎ ከንቱ ንብረትኩም፣ ከም ብደም እቲ ኣበርን ርኽሰትን ዘይብሉ ገንሸል፣ ብኽቡር ደም ክርስቶስ እምበር፣ ብጠፋኢ ነገር ብብሩር ወይስ ወርቂ ከም ዘይደሓንኩም ትፈልጡ ኢኹም። ንሱ ቅድሚ ምስራት ዓለም ተመደበ፣ ኣብ መወዳእታ ዘመን ግና ምእንታኹም ተጋህደ። ንስኻትኩም እምነትኩምን ተስፋኹምን ናብ ኣምላኽ ምእንቲ ክኸውን፣ በቲ ካብ ምዉታት ዘተንስኦ ክብሪ እውን ዝሃቦ ኣምላኽ ኣሚንኩም ኣለኹም። ብህያውን ንዘለኣለም ብዝነብር ቃል ኣምላኽ፣ ካብ ዘይጠፍእ ዘርኢ እምበር፣ ካብ ጠፋኢ ዘርኢ ኣይኮንኩምን ከም ብሓድሽ እተወለድኩም። ንሓቂ እናተኣዘዝኩምዋ፣ ግብዝና ንዘይብላ ፍቕሪ ኣሕዋት ንነፍስኹም ኣጽርዩ። ብንጹህ ልቢ ንሓድሕድኩም ብሓቂ ተፋቐሩ። ኩሉ ስጋ ከም ሳዕሪ፣ ኩሉ ክብሪ እውን ከም ዕምበባ ሳዕሪ እዩ። እቲ ሳዕሪ ይነቅጽ፣ እቲ ዕምበባ እውን ይረግፍ፣ ቃል እግዚኣብሔር ግና ንዘለኣለም ይነብር። እቲ እተነግረልኩም ቃል ብስራት እዚ እዩ። ቀዳማይ መልእኽቲ ጴጥሮስ ምዕራፍ 2። ሕሩይ እምኒ መኣዝንን ቅዱስ ህዝብን። ቁጽሪ 1። እምበኣርሲ ንኹሉ ክፍኣትን ኩሉ ጉርሕን ግብዝናን ቅንእን ኩሉ ሓሜትን ኣርሕቕዎ። እግዚኣብሔር ሕያዋይ ምዃኑ ጥዒምኩም እንተኾንኩምሲ፣ ብእኡ ንምድሓን ምእንቲ ክትዓብዩ፣ ከምቶም ሕጂ እተወልዱ ህጻናት ነቲ ሕዋስ ዘይብሉ መንፈሳዊ ጸባ በሃግዎ። ናብቲ ብሰብ ንዑቕ፣ ብኣምላኽ ግና ሕሩይን ክቡርን ዝኾነ ህያው እምኒ እናቐረብኩም፣ ንስኻትኩም እውን ከም ህያዋን ኣእማን ኮንኩም፣ ነቲ ብየሱስ ክርስቶስ ኣብ ኣምላኽ ቅቡል ዝኾነ መንፈሳዊ መስዋእቲ ክተቕርቡ፣ ንቅዱስ ክህነት ዝኸውን መንፈሳዊ ቤት ተሃነጹ። ስለዚ ኸኣ፣ እንሆ ኣብ ጽዮን ሕሩይን ክቡርን እምኒ መኣዝን ኤንብር ኣለኹ፣ ብእኡ ዝኣምን ከኣ ኣይክሓፍርን እዩ ዝብል ኣብቲ ጽሑፍ ኣሎ። ስለዚ ንኣኻትኩም እትኣምኑ ክቡር እዩ፣ ነቶም ዘይኣምኑ ግና ነደቕቲ ዝነዓቕዎ እምኒ ንሱ ርእሲ መኣዝን ኮነ። እምኒ መዕንቀፍን ከውሒ ምንስታትን ድማ እዩ። ብዘይ ምእዛዞም በቲ ቃል ይዕንቀፉ፣ ነዚ ድማ ምዱባት እዮም። ንስኻትኩም ግና ደግነት እቲ ካብ ጸልማት ናብቲ ዘገርም ብርሃን ዝጸውዓኩም ምእንቲ ክትነግሩ፣ ሕሩይ ወለዶ፣ ናይ መንግስቲ ክህነት፣ ቅዱስ ህዝቢ፣ ጥሪት ኣምላኽ ዝኾነ ህዝቢ ኢኹም። ንስኻትኩም ቅድም ህዝቢ ዘይነበርኩም፣ ሕጂ ግና ህዝቢ ኣምላኽ ኢኹም። ዘይተመሓርኩም ዝነበርኩም፣ ሕጂ ግና ምሑራት ኢኹም። ኣገልገልቲ ኣምላኽ። ቁጽሪ 11። ኣቱም ፍቑራተየ፣ ከም ኣጋይሽን ከም ስደተኛታትን እመኽረኩም ኣለኹ። ካብቲ ምስ ነፍሲ ዝዋጋእ ስጋዊ ትምኒት ርሓቑ። እቶም ከም ገበርቲ እከይ ገይሮም ዝሓምዩኹም ዘለዉ፣ ንሰናይ ግብርኹም ርእዮም በታ መዓልቲ ሓተታ ንኣምላኽ ምእንቲ ከመስግንዎ፣ ኣብ ማእከል ኣህዛብ ኣካይዳኹም ኣጸብቑ። ከም ከምዚ ሰናይ እናገበርኩም ዕሽነት እቶም ዘይፈልጡ ሰባት ክትዓብሱ ፍቓድ ኣምላኽ እዩ እሞ፣ ነቲ ከም ኣብ ልዕሊ ኩሉ ዘሎ ንጉስ ወይስ ነቶም ንገበርቲ እከይ ክቐጽዑ ንገበርቲ ሰናይ ክንእዱ ካብኡ እተላእኹ መኳንንቲ ስለ እግዚኣብሔር ኢልኩም ንስርዓት ሰብ ዘበለ ተገዝኡ። ከም ውጹኣት ሓራ ከም ኣገልገልቲ ኣምላኽ እምበር ከምቶም ነቲ ሓርነትሲ መጎልበቢ ክፍኣት ዝገብርዎ ኣይትኹኑ። ንኹሉ ሰብ ኣኽብሩ፣ ሕውነት ኣፍቅሩ፣ ንኣምላኽ ፍርህዎ፣ ንንጉስ ኣኽብርዎ። ስቓይ ክርስቶስ ኣብነትና እዩ። ቁጽሪ 18። ኣቱም ግዙኣት ነቶም ዓመጽቲ ኸኣ እምበር ነቶም ሕያዎትን ልኡማትን ጥራይ ዘይኮነስ ብፍርሃት ዘበለ ንጎይተትኩም ተኣዘዝዎም። ሓደ እኳ ስለ ሕልና ኣብ ቅድሚ ኣምላኽ ተዓሚጹ ጓሂ እንተተዓገሰ እዚ ጸጋ እዩ። ሓጢኣት እናገበርኩም መውቃዕቲ እንተተዓገስኩም ከ እንታይ ትምክሕቲ ኣለዎ? ሰናይ እናገበርኩም መከራ እንተተዓገስኩም ግና እዚ ኣብ ቅድሚ ኣምላኽ ቅቡል እዩ። ነዚ ኢኹም እተጸዋዕኩም እሞ ክርስቶስ ከኣ ምእንቲ ኣሰኣሰሩ ክትስዕቡ ኣርኣያ ሓዲግልኩም ምእንታኹም መከራ ጸገበ። ንሱ ሓጢኣት ዘይገበረ፣ ተንኰል እውን ኣብ ኣፉ ዘይተረኽበ፣ ምስ ጸረፍዎ መሊሱ ዘይጸረፈ፣ መከራ ምስ ኣጽገብዎ ከኣ ነቲ ብቕንዕና ዝፈርድ ደኣ ነገሩ ኣሕሊፉ ሃበ እምበር ዘየፈራርሀ፣ ንሓጢኣት ሞይትናስ ንጽድቂ ምእንቲ ክንነብር ንሱ ባዕሉ ንሓጢኣትና ኣብ ስጋኡ ኣብ ዕንጨይቲ ጸሮ። ብቑስሉ ኢኹም ዝሓዊኹም። ከም እተባረራ ኣባጊዕ ኔርኩም ኢኹም እሞ፣ ሕጂ ግና ናብቲ ጓሳኹምን ሓላው ነፍሳትኩምን ተመሊስኩም ኣለኹም። ቀዳማይ መልእኽቲ ጴጥሮስ ምዕራፍ 3፣ ብዛዕባ ሰብኣይን ሰበይትን፣ ቁጽሪ 1ን 2ን። ኣትን ኣንስቲ፣ ገለ ነቲ ቃል ዘይእዘዙ እንተ ኣለዉ፣ ነቲ ፍርሃት ዘለዎ ንጹህ ኣካይዳኽን ምስ ረኣዩ፣ በካይዳ ኣንስቶም ብዘይ ቃል ከም ረብሓ ኮይኖም ምእንቲ ክርከቡስ፣ ከምኡ ንሰብኡትክን ተኣዘዝኦም። ስልማትክን እቲ ብሕቡእ ናይ ልቢ ሰብን ኣብ ቅድሚ ኣምላኽ ክቡር ዝኾነ ለዋህን ህዱእን መንፈስ ይኹን እምበር፣ እቲ ናይ ስሩሕ ርእስን ናይ ስልማት ወርቅን ምእሳርን ናይ ዘጌጸ ክዳውንቲ ምኽዳንን ኣፍኣዊ ነገር ኣይኹን። ቅድም ድማ እተን ተስፈአን ናብ ኣምላኽ ዝገበራ ቅዱሳት ኣንስቲ ንሰብኡተን እናተኣዘዛ ከምዚ እየን እተሰለማ። ከምቲ ሳራ ንኣብርሃም ጐይታይ እናበለት እተኣዘዘቶ፣ ንስኻትክን ከኣ ሰናይ እንተገበርክን ብሓደ ዘሰንብድ ነገር እውን እንተዘይፈራህክንሲ ኣዋልዳ ኢኽን። ቁጽሪ 7። ኣቱም ሰብኡት፣ ጸሎትኩም ምእንቲ ከይዕገት፣ ከም ምስ ድኽምቲ ፍጥረት ከም መዋርስትኹም ንጸጋ ህይወት ጌርኩም እናኽበርኩምወን፣ ከምኡ ምስ ኣንስትኹም ብኣእምሮ ንበሩ። ምእንቲ ሰናይ ግብሪ መከራ ምቕባል። ቁጽሪ 8። መወዳእታኡ ኸኣ ኩልኻትኩም ሓደ ዝሓሳቦም እትደናገጹ፣ ሕውነት እተፍቅሩ፣ ለዋሃት፣ ትሑታት ኩኑ። ምርቓ ምእንቲ ክትወርሱ ነዚ ጽዋዕቲ ኢኹም እሞ፣ መርቑ ደኣ እምበር፣ እከይ ኣብ ክንዲ እከይ ወይስ ጸርፊ ኣብ ክንዲ ጸርፊ ኣይትመልሱ። ኣዒንቲ እግዚኣብሔርሲ ናብ ጻድቃን እየን ዝርእያ፣ ኣእዛኑ እውን ናብ ጸሎቶም እየን። ገጽ እግዚኣብሔር ግና ነቶም ገበርቲ እከይ ይጻረሮም እዩ እሞ፣ እቲ ህይወት ክፈቱ፣ ጽቡቓት መዓልታት ከኣ ክርኢ ዝደሊ፣ ልሳኑ ካብ ክፉእ፣ ከናፍሩ እውን ተንኰል ከይዛረብ ይኸልክል። ካብ እከይ ይዝበል፣ ሰናይ ከኣ ይግበር፣ ንሰላም ይድለያ ይስዓባ እውን። ቁጽሪ 13። ስለቲ ሰናይ እንተጸዓትኩምከ መን እዩ እከይ ዝገብረኩም? ስለ ጽድቂ እኳ ድማ ሓሳረ መከራ እንተጸገብኩም ብፁዓን ኢኹም። ካብ ፍርሃቶም ኣይትፍርሁ፣ ኣይትሰንብዱ እውን። ንጐይታና ክርስቶስ ብልብኹም ቀድስዎ እምበር፣ ብዛዕባ እታ ኣባኻትኩም ዘላ ተስፋ ምኽንያታ ንዝሓተኩም ዘበለስ ምላሽ ንምሃብ ኩሉ ሳዕ እተዳለኹም ኩኑ። ግናኸ ብዓቕልን ብፍርሃት ደኣ ይኹን። ፍቓድ ኣምላኽ ከምዚ እንተ ደለየስ፣ ካብ እከይ እናገበርኩምሲ ሰናይ እናገበርኩም ሓሳረ መከራ ክትጸግቡ ይሕሸኩም እዩ እሞ፣ እቶም ነቲ ብክርስቶስ ዝኸውን ሰናይ ኣካይዳኹም ዝጸርፉ በቲ ዝሓምዩኹም ምእንቲ ክሓፍሩ ሰናይ ሕልና ይሃልኹም። ቁጽሪ 18። ክርስቶስ ድማ ናብ ኣምላኽ ምእንቲ ከቕርበና ኢሉ፣ ንሱ እቲ ጻድቕ ስለቶም ዓመጽቲ ሓንሳእ ስለ ሓጢኣት ሞተ፣ ብስጋ ሞተ፣ ብመንፈስ ግና ህያው ኮነ። ብኡ ከይዱ ድማ ነቶም ኣብ ቤት ማእሰርቲ ዝነበሩ መናፍስቲ ሰበኸሎም። ትዕግስቲ ኣምላኽ ብመዓልታት ኖህ ምስ ተጸበየት፣ እታ መርከብ ክትስራሕ ከላ ብኣኣ ሒደት ማለት ሸሞንተ ነፍሲ ብማይ ዝደሓናላ ነቶም ቀደም ዘይኣመኑ ሰበኸሎም። እቲ ማይ ድማ ሕጂ ብተምሳሉ ማለት ጥምቀት የድሕነኩም ኣሎ። እዚ ኸኣ ብትንሳኤ የሱስ ክርስቶስ ልማኖ ሰናይ ሕልና ናብ ኣምላኽ እዩ እምበር፣ ምሕጻብ ርስሓት ስጋ ኣይኮነን። ንሱ ናብ ሰማይ ዓሪጉ ኣብ የማን ኣምላኽ ኣሎ። ንእኡ መላእኽትን ስልጣናትን ሓይልታትን ይግዝእዎ ኣለዉ። ቀዳማይ መልእኽቲ ጴጥሮስ ምዕራፍ 4። ብክርስቶስ ዝተለወጠ ህይወት። ቁጽሪ 1ን 2ን። ደጊም ክርስቶስ ምእንታና ሓሳረ መከራ ካብ ጸገበስ፣ ብስጋዊ መከራ ዝጸግብ ንሱ ንሓጢኣት ሓዲግዎ እዩ እሞ፣ እቲ ብስጋ ዝተረፈ ዘመን ንፍቓድ ኣምላኽ እምበር ንፍትወት ሰብ ምእንቲ ኸይትነብሩ፣ ንስኻትኩም እውን ነዚ ሓሳብ እዚ ከም ኣጽዋር ጌርኩም ሓዝዎ። እቲ ብዕብዳን ብፍትወት ስጋ፣ ብስኽራን ብጓይላ፣ ብመስተ፣ ብርኹስ ምምላኽ ጣኦት ክትነብሩ ከለኹም፣ ፍቓድ ኣህዛብ ዝገበርኩምሉ ዝሓለፈ ዘመን ይኣክል እዩ። ናብቲ ዕያግ ርኽሰት ምሳታቶም ስለ ዘይጎየኹም፣ እናተጻረፉ ብእኡ ይግረሙ ኣለዉ። ንሳቶም ነቲ ንህያዋንን ንምዉታትን ክፈርድ ተዳልዩ ዘሎ ጸብጻብ ክህብዎ እዮም። ከምቲ ናይ ሰብ ብስጋ ኮይኖም ክፍረዱ፣ ከምቲ ናይ ኣምላኽ ግና ብመንፈስ ኮይኖም ብህይወት ምእንቲ ክነብሩ ኢሉ እዩ ንምዉታት ድማ ብስራት እተነግረ። ኣገልግሎት ሕድሕድ። ቁጽሪ 7። ግናኸ መወዳእታ ኩሉ ነገር ቀሪቡ፣ ስለዚ ርእስኹም ግትኡ፣ ንጸሎት እውን ንቕሑ። ፍቕሪ ብዝሒ ሓጢኣት ትኸድን እያ እሞ፣ ቅድሚ ኩሉ ኣብ ንሓድሕድኩም ሃልሃል እትብል ፍቕሪ ትሃልኹም። ብዘይ ምዕዝምዛም ንሓድሕድኩም ግሽነት ተቐባበሉ። ነፍሲ ወከፍ ከምቲ እተቐበሎ ውህበት ጸጋ ከም ሕያዎት መገብቲ ናይቲ ብዙሕ ዝዓይነቱ ጸጋ ኣምላኽ ንሓድሕድኩም ኣገልግሉ። ዝነግር እንተኾነ ከም ቃል ኣምላኽ ገይሩ ይንገር። ዘገልግል እንተኾነ እውን ከምቲ ኣምላኽ ዝሃቦ ሓይሊ ገይሩ የገልግል። ኣምላኽ ብየሱስ ክርስቶስ ብኹሉ ምእንቲ ክኸብር፣ ንእኡ ክብርን ስልጣንን ንዘለዓለመ ዓለም ይኹኖ። ኣሜን። ገድሊ ክርስትያን። ቁጽሪ 12። ኣቱም ፍቑራተየ፣ በቲ ንምፍታን ዝረኽበኩም ዘሎ ዋዒ ሓዊ ሓደ ሓድሽ ነገር ከም ዝበጽሓኩም ኮንኩም ኣይትገረሙ። ብምግላጽ ግርማኡ ድማ ክትሕጎሱን ባህ ክትብሉን ኢኹም እሞ፣ ኣብቲ ስቓይ ክርስቶስ ሕቡራት ካብ እትኾኑስ ተሓጎሱ ደኣ። ምእንቲ ስም ክርስቶስ እንተ ተጸረፍኩም፣ እቲ ናይ ክብርን ናይ ኣምላኽን መንፈስ ኣባኻትኩም ይሓድር እዩ እሞ፣ ብፁዓን ኢኹም። ሓደ ካባኻትኩም ከም ቀታሊ ወይስ ከም ሰራቒ ወይስ ከም ገባሪ እከይ ወይስ ኣብ ነገር ካልኦት ከም ዝጽንበር ኮይኑ መከራ ኣይጽገብ። ከም ክርስትያን መከራ እንተጸገበ ግና፣ ስለዚ ስም እዚ ንኣምላኽ የመስግኖ እምበር ኣይሕፈር። ቁጽሪ 17። እቲ ፍርዲ ኣብ ቤት ኣምላኽ ዝጅምረሉ ግዜ መጺኡ እዩ እሞ፣ ቅድም ኣባና ካብ ዝጅምርሲ፣ እቶም ንወንጌል ኣምላኽ ዘይእዘዙ ደኣ መወዳእታኦም እንታይ ክኸውን እዩ? እቲ ጻድቕ ብሓይሊ ገደል ዝድሕን ካብ ዝኸውን፣ ተዓማጽን ሓጥእን ደኣ ኣበይ ክረአ እዩ? ስለዚ እውን እቶም ከም ፍቓድ ኣምላኽ ኮይኖም ሓሳረ መከራ ዝጸግቡ ዘለዉ፣ ሰናይ እናገበሩ ንነፍሶም ኣብቲ እሙን ፈጣሪ ደኣ የማሕጽንዋ። ጴጥሮስ ምዕራፍ 5። መጓሰ እግዚኣብሔር። ቁጽሪ 1። እምበኣርሲ ነቶም ኣብ ማእከልኩም ዘለዉ ሽማግሌታት፣ ኣነ መሸማግልቶም ብስቓይ ክርስቶስ ድማ መስካሪ ኣብቲ ደሓር ክግለጽ ዘለዎ ክብሪ እውን ተማቓሊ እየ እሞ እምዕዶም ኣለኹ። ነቲ ምሳኻትኩም ዘሎ መጓሰ ኣምላኽ ጓስይዎ ብፍታው ከም ፍቓድ ኣምላኽ እምበር ብግዲ ኣይኹን። ብታሕጓስ እምበር ምእንቲ ከንቱ ረብሓ እውን ኣይኹን። ነቲ መጓሰ ኣርኣያ እናኾንኩምዎ እምበር ኣብተን ማሕበራት ከም ጎይቶት ኣይትኹኑ። እቲ ሓለቓ ጓሶት ምስ ተገልጸ ድማ ዘይጽምሉ ኣኽሊል ክብሪ ክትቅበሉ ኢኹም። ቁጽሪ 5። ኣቱም መንእሰይ፣ ከምኡ ነቶም ዝዓብኹም ተገዝእዎም። ኣምላኽ ንዕቡያት ይመዓቶም፣ ንትሑታት ግና ጸጋ ይህቦም እዩ እሞ፣ ኩልኻትኩም ንሓድሕድኩም ምእንቲ ክትግዝኡ ትሕትና ተዓጠቑ። ደጊም ብግዜኡ ንሱ ልዕል ምእንቲ ኸብለኩም፣ ኣብ ትሕቲ እታ ጽንዕቲ ኢድ ኣምላኽ ትሕት በሉ። ንሱ ይሓልየልኩም እዩ እሞ፣ ንኹሉ ሓልዮትኩም ኣብኡ ኣውድቕዎ። ቁጽሪ 8። ዲያብሎስ እቲ መጻርርትኹም ዝውሕጦ ደልዩ ከም ዝጓዝም ኣንበሳ ኮይኑ ይዘውር ኣሎ እሞ፣ ተጠንቀቑ፣ ንቕሑ። እዚ ሓሳር መከራ እዚ ነቶም ኣብ ዓለም ዘለዉ ኣሕዋትኩም ይበጽሖም ከም ዘሎ እናፈለጥኩም፣ ብእምነት ጸኒዕኩም ተቓወምዎ። ቁጽሪ 10። እቲ ብክርስቶስ የሱስ ናብ ናይ ዘለኣለም ክብሩ ዝጸውዓኩም ኣምላኽ ኩሉ ጸጋ፣ ቁሩብ ግዜ ሓሳረ መከራ ምስ ጸገብኩም፣ ንሱ ክፍጽመኩም፣ ከጽንዓኩም፣ ከበርትዓኩም፣ ክስርተኩም እውን እዩ። ንዘለኣለመ ዓለም ንኡ ክብርን ስልጣንን ይኹን። ኣሜን። ቁጽሪ 12። ብሲልዋኖስ ንኣይ ከም ዝመስለኒ እሙን ሓውና ገይረ እናመኸርኩኹም፣ እዚ ደው ኢልኩምሉ ዘለኹም ናይ ሓቂ ጸጋ ኣምላኽ ምዃኑ እናመስከርኩ፣ ቁሩብ ጽሒፈልኩም ኣለኹ። እታ መትሓሪትኹም ኣብ ባቢሎን ዘላ ማሕበርን ማሪቆስ ወደይን ሰላም ይብልኹም ኣለዉ። ብናይ ፍቕሪ ምስዕዓም ንሓድሕድኩም ሰላም ተበሃሃሉ። ብክርስቶስ የሱስ ዘለኹም ኩልኻትኩም ሰላም ይሃልኹም። ኣሜን።